ኦኬ፣ go ahead ረድእ ሓወይ። Thank you ጎይትኦም ወኩል الإدارة፣ ኩላትኩም ነዚ መደብ ዘዳለኹሞ። ሕቶይ ብዛዕባ እቲ ናይ ክርስትናስ ብ330 እዩ ኣትዩ፣ ተዋህዶ እዮም ከዓ ነይሮም። ቅድሚ ተዋህዶ ምዃኖም ግን ኣብቲ ቦታ ኣይሁዳውያን ኣይነበሩን ድዮም? ምስኣ ትኸይድ ከዓ እዚ ኣብርሃም ዝበሃል ወይ እቶም ኣስሓበል ፊል ዝነበሩ ሃይማኖቶም እንታይ እዩ ነይሩ? ያሁድ ድዮም ነይሮም? ክርስትያን ድዮም ነይሮም? ቁሩብ ብዛዕባኡ እንድሕር ኣፍልጦ ኣለዎ ኮይኑ። Thank you. Thank you. ተተርጂሙ? መብራት ክቕፅል። ኦኬ። ላሕዛ ካልኣይ ክውስኸላ መብራት ሓፍተይ። ሕቶ ኣይኮነን ናተይ፣ ርእይቶ እዩ፣ ለበዋ እዩ። ስለዚ ድሓን ነቶም ሕቶ ደለዎም። ሓንሳእ ፀንሐኒ፣ ምስናይ ኣኽብሮተይ ሓንሳእ ፀንሐኒ። ሽዋ። ሽዋ ስዩም። ጆን ኣብርሃም ካልኣይቲ ሕቶ። ጆን። ሓንሳብ ሕራይ፣ ትዛረብ እምበኣር፣ ሕጂ ከፊትካያ ኣለኻ፣ ዓጺኻና ጸኒሕካ። እዋ፣ ዓጺኹምኒ ጸኒሕኩም። ዓጺኽና ጸኒሕካ፣ ንዓይ እውን ጎይትኦም መስለኒ። ኦኬ፣ ሕራይ፣ ሽዋ፣ ማዕለሽ ጆን ሓንሳእ። ሽዋ፣ ቀጽሊ። ሕራይ፣ ኦኬ፣ ሂብካኒ ኣለኻ ዕድል። የቐንየለይ። ብመጀመርያ ነዛ ናይ ሎም መዓልቲ ኣርእስቲ ምድላውኩም ብጣዕሚ ጽብቕቲ እያ። ከምኡ ነታ ኣርእስቲ ስለ ዝረኣኹ ከዓ እየ ብዝያዳ ሎም ምሸት ተገዲሰ ክሰምዕ ቀሪበ ዘለኹ። ያ፣ ንፕሮፌሰር እውን ብጣዕሚ ምስጋና የቕርብ። ካብቲ ዝሃቦ ታሪኻዊ ማጻጻ ሕራይ ተፈላለየ ርእይቶ ነይሩ። ተፈላለየ ርእይቶ ክህሉ ከዓኒ ጽቡቕ እዩ። ግን እቲ ቀንዲ ነገር ንዓይ ዘገድሰኒ ዘሎ ሎሚ ምሸት እቲ ሳዕቤን ናይዚ እዩ። ምኽንያቱ ታሪኻዊ ማጻጽኡ ንዕኡ ብዝመስሎ ኣቕሪብዎ ኣሎ። ምስቲ ሰውራታት እውን ኣተሓሒዝዎ፣ እቲ ኣብቲ ሰውራታት ምትሓሓዙ ብወገነይ ሕራይ ቅኑዕ ኮይኑ ኣይረኽቦን በቲ ዘተሓሓዞ ኣገባብ። ግን ይኹን እምበር ኣብዚ ሕጂ እዋን መጺኡ ዘሎ፣ ብፍላይ እዚ መንእሰይ ጀነሬሽን ነቲ ኣግኣዝያውነት ዝበሃል ብጣዕሚ ኣብዚ ዘሎ ሕብረተሰብና ሕጂ ዓቢ ጸገም እዩ ፈጢሩ ዘሎ። እዚ ስለ ዝኾነ ከዓ ሕጂ ሓደ ካብቲ ነቲ ምንቅስቃሳት ከማን ኣዳኺምዎ እዩ ዝርከብ ዘሎ፣ ንሪኦ ዘለና እዩ። ስለዚ ብፍላይ ኣብዚኣ ዘለኹም እዚ ጀነሬሽን እዚ ከዓኒ ዕዳ ኣለዎ ማለት እዩ፣ ነዚ ኩነታት ከመይ ገይሩ ንኽኣልዮ። ምኽንያቱ ኣብዛ እዋን እዚኣ ሕጂ ብዙሕ ነገር ክንገብሮ ዝግብኣና ክነሱ ሓደ ቋንቋ ክንዛረብ ኣይከኣልናን ዘለና፣ ተጋማሚዕና ምትእምማንና እውን ጎዲሉ እዩ ዝርከብ ዘሎ ማለት እዩ። እቲ መንእሰይ ከዓ በቲ ናይ ህግደፍ ወይ ከዓ በቲ ናይ ህዝባዊ ግንባር፣ ህግደፍ እኳ ደሓን ክገድፎ፣ በቲ ናይ ኢሳያስ እቲ ንሕናን ዕላማናንሲ ምትሓሓዝ ተገበሮ ብኡ ደይኮነ፣ ብመሰረቱ እቲ ህግደፍ ዝበሃልሲ ንእስላማይ ኣይጠቐሞ፣ ንክርስትያን ኣይጠቐሞ፣ ንወዲ ከበሳ ኣይጠቐሞ፣ ንወዲ መታሕት ኣይጠቐሞ። እቶም ዝተጋደሉላ፣ እቶም ተምፅእዋ ከማን ንገዛእ ርእሶም ኣብዛ ገዛ ንሪኦም ዘለና ሲ ኣይከበሩላን። ተሰዲዶም ኣብዚ ምሳና ኮፍ ኢሎም ኣምስዮም ኣለዉ እሞ፣ ስለዚ ብከምኡ ዝግለፅ ኣይኮነን። ሕጂ ግን እቲ ጠንቁ ሕቶ። እቲ ሳዕቤኑ ናብኡ ክመፅእ ደልየ። ሳዕቤኑ ገፊሕ ስለ ዝኾነ ሲ ሕጂ ከመይ ጌርና ነዚ ንኣልዮ፣ ነዚ ዘሎ ምፍልላይ፣ ነዚ ተመሪዙ ዘሎ መንእሰይና፣ ነዚ ከመይ ጌርና ንኣልዮ? እዚ ኣግኣዝያን ዶ ኣግኣዝያን እንዶ፣ እዚታት ሲ ከመይ ጌርና ኢና ክንኣልዮ ንኽእል? ምኽንያቱ ብዙሕ መልክዓት ይሕዝ ኣሎ፣ ከም ናይ ወዲ ከበሳን ናይ መታሕትን፣ ከም ናይ ምስልምናን ናይ ክርስትናን። ከምዚ ክትገልጾ ዝጸንሐ ግን ኣግኣዝያናዊ፣ ንዓይ ኣግኣዝያን ከም ማይግራንትስ ኮይኑ እዩ ዝርዳእኒ እቲ መግለጺኡ። ግን ባዕሉ እውን ይገልጾ ነይሩ ዶክተር ፕሮፌሰር፣ ምስ ሃይማኖት ከም ዘይተሓሓዝ ኣብ ብዙሕ ቦታታት እውን ከም ዝነበረ። ሕጂ ግን ምዛ ዘላ እዋን ነዚ መንእሰይ እዚ፣ ብፍላይ መንእሰይ ተመሪዙ ዘሎ፣ ካብኡ ንላዕሊ ከዓኒ ካልኦት እውን ከምኡ ምስ ሃይማኖት ምትሓሓዝ ኣሎ፣ ምስ ቦታ ምትሓሓዝ ኣሎ። እዚታት ከም ሓደ ምሁር መጠን ካልኦት እውን ከምኡ ኩላትና ሓላፍነትና እዩ። ከመይ ጌርና ክንኣልዮ ኣለና? ህዝቢ ኤርትራ ኣብ ሓደ መፅዩ ሽግሩ ንክፈትሕ። Thank you ሸዋ። Thank you. Thank you. ክልተ ሕቶ የፍቂደ። ዶክተር ጀላል ዕድል ክህቦ፣ ናብቶም ክልተ ካልኦት ክኸይድ። ሰለስተ። جيد، الأخ جيتؤوم، شكرا لك. أنا باختصار حأتكلم. أول لازم أتكلم على تعقيب الأخ المناضل أحمد القيسي. فيما يتعلق بنحن وأهدافنا، وفيما يتعلق بالكلام اللي أنا نسبته لهم. وخليني أبدأ بالكلام اللي أنا نسبته لهم. الكلام اللي أنا نسبت له، أنا نقلته حرفيا من مقابلة مع وكالة زاجل للأنباء، والنص موجود معي موثقه، لأن أنا عندي كتاب بكتب فيه، فنقلت منه، يعني نقلت منه كمصدر. والكلام المكتوب في المقابلة ليس هو الكلام اللي قاله أخونا أحمد القيسي. الكلام المكتوب في المقابلة بيقول إنه الأصوات تعالت وارتفعت. سبب القضية إيش اللي خلى الأصوات تعالت وترافعت، هذا شيء ثاني. لكن أثناء الكلام يقول الأخ أحمد القيسي إن أسياس التفت فيه وقال له هو شخصيا لأحمد، قال له: "يا أحمد أنت أناني". هكذا مكتوب في الكلام يعني. قال له: "أنت يا أحمد أناني". وبعدين أشر يده كده إلى رمضان وقال له: "في ناس عايزين يبنوا مجدهم على حساب الآخرين وأنت واحد منهم"، وأشر إلى رمضان. وبعدين قال لهم: "التقرينيا تكلفة باهظة دفعت في النضال، وأن الجبهة الشعبية يجب أن تتطور، وأنا يجب أن أقود إريتريا مع شرط المحافظة على حقوق الآخرين". هذا الكلام اللي أنا قريته في وكالة زاجل للأنباء. ما أدري هل وكالة زاجل للأنباء غيرت فيه ولا ما غيرت، لكن هذا اللي قريته يعني في هذه النقطة. بالنسبة لنقطة نحن على منن، الأخ الدكتور المناضل أحمد القيسي قال هذه الوثيقة يجب أن تقرأ في إطارها العام، يعني في إطارها الظرفي التاريخي، وجرى التركيز عليها دون غيرها. على كل حال، أنا هذه وثيقة تاريخية كتبت، بغض النظر هي انتهت ما انتهت، هي كتبت. وإذا انتهت في الواقع في هذه اللحظة، فمن القراءة التاريخية ما انتهت، موجودة، هي جزء من وثائق الثورة الإريترية. ما من كاتب كتب عنها، ما من كاتب كتب عن الانقسامات في الثورة الإريترية إلا وجاب هذه الوثيقة، فهي ما انتهت من هذه الناحية، فهي حقيقة تاريخية. لكن قراءة الحقيقة التاريخية يختلف من شخص لآخر، ومن حق أحمد القيسي أن يقرأها بالطريقة التي يراها، ومن حق الآخرين أيضا أن يقرؤوها بالطريقة ويحللوها بالطريقة التي يرونها. هذا من حيث القراءة، لكنها كحقيقة تاريخية موجودة كوثيقة. وأنتم تعرفوا ما حدث انقلاب في إريتريا، محاولة انقلاب اللي هي ود علي اللي حصلت يعني. بعدين التلفزيون الإريتري قام يتكلم يعني. التعبئة اللي كانت إنه هذول اللي عملوا محاولة انقلاب إسلاميين هم. وحتى جت كلمة المهدي المنتظر، إنه في مهدي منتظر وكانوا ينتظروه. هذا الكلام هو التعبئة الأجعزيانية، هذا هو الأجعزيانية. أوكي. هذه نقطة. بالنسبة لتعليقي على كلام الأخ المناضل أحمد القيسي. الأخت شواسيوم قالت إنه، اللي فهمته من كلامها يعني، كيف نعالج هذا الانقسام الحادث في المجتمع الإريتري؟ بتقول في انقسام حادث في المجتمع الإريتري، وإحنا الآن مطلوب مننا نعالج هذا الانقسام. أنا أؤيد الكلام اللي قاعد تقوله الأخت شواسيوم، إنه في انقسام حاصل في المجتمع الإريتري، ولا بد إحنا هذا الانقسام نحاول نعالجه، وهو انقسام مش ديني. يعني الصراع في إريتريا مش صراع ديني. يعني أنا ما عندي مشكلة مع فلان لأنه مسيحي أو لأنه يهودي أو لأنه مسلم، لا، هو الصراع صراع سلطة، وصراع سلطة موجود بين المسلمين والمسلمين، وموجود بين المسيحيين والمسيحيين، وموجود بين المرتفعات والمنخفضات، وموجود بين المنخفضات نفسهم، وموجود بين المرتفعات نفسهم. إذن حل هذه المشكلة بالتحديد يتوقف على حل إشكالية السلطة، نحل إشكالية السلطة، نتوافق على برنامج في توزيع السلطة والثروة. بهذا حينتهي الانقسام ونخلق وطن متماسك. وإريتريا هذه تهمنا جميعا كلنا، وتهمنا ككيان يبقى مستقل ويتآخى ويتعايش فيما بينه بسلام. ونقطة الخصام بيننا هي نقطة السلطة، هي صراع سلطة. هذه السلطة يجب أن نجد لها حل. شكرا. هذول هم اللي سألوا أظن، ها؟ أيوة، صح. لا، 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 ردي كان قضية اليهودية وعقيدتهم ماذا كانت يعني. طبعا اليهودية كانت موجودة قبل، كانت موجودة. في روايات تقول اليهودية دخلت في عهد موسى، هكذا تقول روايات يعني، لكن ليس هنالك ما يثبت هذا الكلام يعني. لكن كانت اليهودية موجودة، وفي الحبشة وفي اليمن موجودة. عقيدتهم قبل أن يعتنقوا المسيحية كانوا وثنيين، كانوا يعبدوا آلهة جنوب الجزيرة العربية. وشكرا. كتر خيرك የቐንየልና። ግርማይ፣ ቁሩብ ዶ ትህበና ኢኻ ወይስ ኣሎ ዶ ግርማይ? ኣብተን ሓወይ ቀይሲ ዝበለን፣ ግርማይ ኣለኻ? ኣብተን ሓወይ ቀይሲ ዝበለን እቲ ሰነድ ታሪኻዊ ሰነድ እዩ። ኣለኻ፣ መፂእካ ኣለኻ ግርማይ፣ go ahead. ሰምዓካ ኣለኹ። ካባይ ድዩ? እስኪ ጽናሕ ክንከፍተሉ፣ ምናልባት ናይ ኩሉ ጌርኩም ብኸይትኾን ዘሰምዕ። ያላ። Yes. ሚዩት ኣሎ። Unmute yourself ግርማይ። ኣሲረ ጸኒሐ። ያ፣ ያ። ኦኬ። ኣብቲ ናይ ቀይሲ ዝበሎ ኣነ ኣብቲ ዘንበብክዎ እየ ኢለ፣ እቲ ዘንበብክዎ ከዓ ካብ ናይ ዛጅል ዜና ኣገልግሎት ዝወሰድክሎ እዩ። ኣብቲ ኣነ ዘንበብክዎ ከምቲ ዝበልክዎ እዩ ነይሩ። ንሳቶም ካልእ እንተ ደኣ ኢሎም ኮይኖም ኣይፈልጥን። እቲ ዝተባህለ ከዓ ንዓኻ ናባይ ኢዱ ኣመልኪቱ ንስኻ ኣነነታዊ ኢኻ ኢሉኒ ይብል ኣብቲ ፅሑፍ፣ ንቀይሲ ማለት እዩ። ናብ ረመዳን ቁልሕ ኢሉ ከዓ ንስኻ ብዋጋ ካልኦት ክብረታትካ ክትሃንፅ እትደሊ ዘለኻ ሰብ ኢኻ፣ ግን እዚ ውድብ ክመሓየሽ እዩ፣ ኣነ እየ ዝመርሖ ኢሉ ከም ተዛረበ ኣነ እዚ ዘንበብክዎ እየ ኢለ። ስለዚ ኣብዚ ይገድፍዎ። ትግርኛ ብዙሕ እዮም ዝከፈሉ፣ ብሄር ትግርኛ دفعوا كثير። ብዙሕ እዮም ከፊሎም። እወ፣ ብዙሕ እዮም ከፊሎም። ካሊእ እዚ እውን ኣብቲ ናይ ፎርቶ ዝተረኽበ እውን ብእስልምናን ብናይ ደጊሙ ክረአ ዘለዎ ማህዲ፣ ነዚ ብዙሕ ክንብል ንኽእል፣ ኣብዚ ደሓን ኣብዚ ጥራሕ ክሳይ ከብሎ ኢሉ ክዛረብ እንከሎ፣ እቲ ስርዓት ከምዚ ኢሉ ክውንጅል እንከሎ ንገዛእ ርእሱ እዚ እቲ ኣግኣዝያናዊ ኣተሓሳስባ እዩ። ብኻልእ ብዝተረፈ እቲ ሰነድ ግን ኣብ ሓደ ታሪኻዊ እዋን ጥራሕ፣ ኣብቲ ዝተፃሕፈሉ ታሪኻዊ እዋን በቲ መንፅር እቲ ጥራሕ ኣንብብዎ ንዝበሎ ግን ኣነ ብከምኡ ኣየንብቦን። ምክንያቱ ሰነድ እዩ፣ ሞይቱ ክበሃል ኣይከኣልን። ኣናብባና ከዓ ኩሉ ነናቱ ኣናብባ ክህልዎ ይኽእል። እቲ ሰነድ ግን ህያው እዩ፣ ኣሎ፣ ተፃሒፉ እዩ ሓንሳብ። ካልእ ብዛዕባ እቲ ሽዋ ዝበለቶ እዋ ኣነ ይሰማዕ ምስኣ። እዚ ፍልልይ ወይ ምፍንጫላት ኣብ መንጎ ኤርትራውያን ዘሎ ኣብ ብጣዕሚ ዘሰክፍ እዩ። ግን ከዓ ኣፀቢቕና ክንፅሮ ዘለና እዚ ዘሎና ኩነታት ክእለ ኣለዎ በሃላይ እየ፣ ከምቲ ንሳ ዝበለቶ። እቲ ዘሎና ፍልልይ ግን ኣፀቢቕ ኣረጋጊፅና ክንፈልጦ ዘለና ናይ ሃይማኖት ቃልሲ ወይ ናይ ሃይማኖት ፍልልይ ዘይኮነ ናይ ስልጣን ቁርቁስን ናይ ስልጣን ቃልሲ ምዃኑ ክንፈልጥ ኣለና። ምክንያቱ ኣብ መንጎ ኩሎም ኤርትራውያን፣ ኣብ መንጎ ደቂ ከበሳ ኣብ ውሽጦም ኣሎ፣ ኣብ መንጎ ደቂ መታሕት ኣብ ውሽጦም ኣሎ። ስለዚ እውን ኣብ መንጎ ካልእን ካልእን እውን ኣሎ። ስለዚ እቲ ቃልሲ ቃልሲ ናይ እምነት ዘይኮነ ቃልሲ ናይ ስልጣን መን ሓዘ እዩ። ክእለ ኣለዎ ከዓ ክንኣልዮ ኣለና፣ ናይ ኩላህና ተራ እዩ። ከመይ ክእለ ኣለዎ ንዝብል ግን ኣብ ኤርትራ ንገዛእ ርእስና እቲ ዘሎና ስልጣንን ጸጋታትን ኣብ መንጎ ኩሎም ኤርትራውያን ከነመቓርሖ ክንክእል ኣሎና። እታ መፍትሒ እዚኣን እዚኣን ጥራሕ እያ። እምነት ኣይሁድ ነይሩ ንዝብል ሕቶ፣ ቅድሚኡ ኣይሁድ ዶ ነይሮም ዝብል ሕቶ፣ ናይ ኣይሁድ እምነት ኣብዚ ከባቢና እዚ ካብ ግዜ ሙሴ ተኣታትዩ ነይሩ እውን ይበሃል እዩ። ግን ኣብ ሓደ እዋን እንርእዮ ኣብ እምነት ከም ዘይነበሮም፣ ኣብቶም ናይ ጣኦታት ኣብ ደቡብ ደሴት ዓረብ ዘምልኹ ዝነበሩ ጣኦታት እውን የምልኹ ምንባሮም ከዓ ንርኢ። ወዲአ ኣለኹ። ክብረት ሃበልና ግርማይ ሓወይ። መብራት፣ እዞም ኢድኩም እንደገና ተልዕሉ ዘለኹም ከም በዓል ዶክተር ጨፈና፣ መሓመድ ኑር ተሰክፉን ኣለኹም። ሕራይ ዳሕራይ ኢለ ንጨፈና፣ ኣሕመድ እውን ህጂ ኣልዒሉ ኣሎ። ኤኒወይ መብራት እሞ ኺዲ ክንሪኦ ኢና፣ ግዜና ይሃልቕ ኣሎ። ሶሪ። መብራት። ሕቶ ኣይኮነትን ናተይ፣ ጎይቶማይ። ዕድል ሂበክ ኣለኹ። ኦኬ፣ ታንክ ዩ፣ ታንክ ዩ። ናተይ ርእይቶ እንታይ እዩ? ትረኻሲ ታሪክ is very controversial ኣብ ዝኾነ ግዜ ማለት እዩ። ሕጂ ኣሽንኳይ ዶ ናይ ክንደይ ሚእቲታት ዓመታት ታሪክ ንሰምዖ ዘለና፣ ሓደ ሓደ ሳብዛ ገዛይ ትግበር ንእሽተይ ነገር ከማን መዓት ኮንትራዲክሽን፣ ኣነ ዝተረድኣንን ወደይ ዝተረድኦን እቲ ካሊእ ዝተረድኦንን ንበይኑ ኮይኑስ የጋጭወና። እዚ ግን ታሪክ ብዓቢኡ ኩሉ ሳዕ ተገራጫዊ ነገራት ኣለዎ። መብዛሕትኡ ግዜ ከዓ ታሪክ እንድሕር ርኢናዮ በቶም ስልጣን ዝነበሮም፣ በቶም ዝሰዓሩ ዝፀሓፍ እዩ መብዛሕትኡ ግዜ ንሪኦ። ስለዚ ኣነ ብዙሕ ናይ ታሪክ እንተኣሽሙ ስለ ዘይብለይ እውን ብዙሕ ክዛረብ ኣይክእልን እየ። ግን እዚ ሎሚ ዝተላዕለ ሕቶ ናይ ኣግኣዝያን ሓንቲ ነጥቢ ክወስድ እንተ ደኣ ኮይነ ካብዚ ኩሉ ዝተባህለ፣ ኩሉ እቲ ኣብ እቲ ከባቢና ዘሎ ኣብ ኤርትራ ኩን ኣብ ኢትዮጵያ ኣብ ካሊእ ሲ ኩሉ እቲ ናይ ኣግኣዝያን ሰረት ኣለዎ። ስለዚ ኣስላም ስለ ዝኾኑ ኣይኮኑን ወይ ክርስትያን ስለ ዝኾኑ ኣይኮኑን ኣግኣዝያን ኮይኖም ዝበሃል ኣሎ በቲ ሓደ ሸነኽ። በቲ ሓደ ሸነኽ ከዓ እቶም ትግርኛ ተዛረብቲ፣ ብፍላይ እቲ ዘሎ ስልጣን፣ እቲ ዘሎ ስርዓት፣ እቲ ኣብ ትግራይ ዘሎ ስርዓት እውን ነዚ ኣይዲዮሎጂ እዚ እዮም ዝቃለሱ ዘለዉ ይብል እሞ ኣብኡ እውን a bit contradictory ኮይኑ ተሰሚዑኒ። ምክንያቱ ብዙሕ ነገራት ታሪክ ሓሊፉ እዩ፣ ሕጂ ዘለናዮ ኩነታት እውን ካሊእ እዩ። ስለዚ ኣገዳሲ ኢለ እየ ዝሓስቦ እቲ ሎሚ ዝተዘርበ፣ ምክንያቱ እቲ ዘሎ ካሊእ ርእይቶታት ክትፈልጥን መሊስካ ክትመራመርን ስለ ዘብህገካ። ግን እንታይ ምተላበኹ ሲ፣ ኣነ እውን ኣድሚን ናይዚ ገዛ እንድየ፣ ንከምዚ ዝኣመሰለ ታሪካዊ ነገራት ብሓባር ኮይኖም ክልተ ሰለስተ ከም ናይ ዲቤት ዝገብርሉ መኣዲ እንተዝቕርብ ከመይ ፅቡቕ ነይሩ ምበልኩ። ምክንያቱ ብፍላይ እቶም ሂስትሪ ነፅንዕ ኢና ዝብሉ ማለት እዩ። ግን ሰብ ከዓ ከካብ መነፀሩ እንድዩ ደፅንዖ። እቲ ከተፅንዕ ከለካ ሓደ ነገር ሲ ካብቲ መመነፀርካ ኢካ ተፅንዖ። ስለዚ ሲ ናይዞም ኩሎም ዝተፈላለዩ maybe ታሪካዊ ኣረኣእያ ዘሎ ሲ ኣብ ሓደ ዶ ከምፃና ድኽእል? ደሓር what is the impact ንሎሚ ኤርትራ ከም ኤርትራ ጠጠው ኢላ ትኸደሉ ተኣሽሙ ሲ ኣገዳሲ ድዩ እዚ ነገራት እዚ ኢልና እውን ክንዘራረበሉ ንኽእል መድረኽ እንተዝኽፈት ሓይሽ ኢለ ድኣምን። ጎይትኦም ሰምዓካ ሰብ የለን፣ ምክንያቱ ተዓፂኻ ኢኻ ዘለኻ። Thank you። ክብረት ሃብኪ፣ የቐንየለይ። ኣይዛረብ ኣይኮንኩን ነይረ ንዓኹም። ኦኬ፣ ሶሪ። No worries። ዮሃንስ። ዮሃንስ ጆን ኣብርሃም። ኦኬ፣ ቴንክ ዩ። ዓፂኻኒ ፀኒሕካ። ናተይ ሕፅር ዝበለት ርእይቶ እያ። ብቐዳምነት ቴንክ ዩ በዚ ዝሃብኩምና መግለፂ። ናተይ እንታይ ትብል ርእይቶ ኣላትኒ? መብዛሕትኡ እቲ ማጆሪቲ ናይ ኤርትራ፣ ኣብ ኤርትራ ዘሎ ትግረን ትግርኛን ካብ ኮነ፣ እዚ ንብሎ ዘለና ናይ ኣጋዝያን ከዓ ስልጣነ ካብ ኮነ፣ እንታይ እቲ ናትና ስግኣታት? መብዛሕትኡ ሰብ ኣብዚ ክሰምዖ ከም ዘምሰኹ ተኮይኑ፣ መብዛሕትኡ ስግኣት ኣለዎ። እንታይ እቲ ናትና ስግኣታት? እንድሕር ብትኽክል ስግኣታት ኣለና ኮይኑስ፣ እዝን እዝን ኢሉ ይነገረና። እንታይ ከ ከስግኣና ድኽእል? እንታይ ከ ክንገብር ንኽእል ንሕና ከም ፍታሕ? እዚኣ ናተይ ሕቶ። ቁሩብ ከም ርእይቶ እንታይ ኣላትኒ ኣብዚኣ፣ እቲ ዝህብ ዘሎ ሌስን እሱ ጥራይ ክዛረብ ኣለዎ እምበር ሰብ ነናቱ ትንተና ይሃብ። ሕቶ ተኮይና ሕቶ ጥራይ ትቕረብ። እዚኣ ከም ነቐፌታ። የቐንየለይ። ኣንሚት ግበራ ጎይትኦም። ክብረት ይሃበለይ። ሶሪ፣ ኣቶ ዮሃንስ ዝበልካዮ ሰሚዐካ ኣለኹ። ግን ከዓ ሕጂ ሓሳቦም ከካፍሉና ኢዶም ዕድል ዝወሃቦም ሰባት ጥራይ እዮም ዘለዉ። ኣሕመድ፣ መሓመድ ኑር፣ እንጨፈና ኩልኹም ዕድል ክበኩም እየ። ሓሰን ዲኻ ሄች? ዕድል ግዳ ሃቦና ሓሰን። ሄች። افتح المايك يا حسن ولا اتش من يا ሓጎስ። ኦኬ፣ መፂእ ኣሎ። ማይካ ክፈቶ ባዕልኻ። ተኸፊታ ኣላ፣ የላ ይቐፅል። ቀፅል እንደገና። ኦኬ ኦኬ፣ የስ። ኦኬ፣ ሕጂ ኸ? መርሓባ ሓሰን ዲኻ? እወ። Go ahead. ኣነ ደ ክዛረብ? እወ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ኣነ እኮ እቲ ኣብቲ ስታኤ ከም ሕቶ ኣይኮነን ዘለኒ፣ ከም ኣረኣእያ እዩ ዘለኒ። ብሕልፊ ኣብቲ ኣሕመድ ቀይሲ ዝበሎን እቲ ዶክተር ጀላልዲን ዝብሎ ዘሎን ኣብኡታት ኣብቲ ናይ ንሕናን ዕላማናን ኣብኡታት ኣረኣእያ እዩ ዘለኒ። እሱ ልክዕ እዩ። ኣሕመድ ከም ዝበሎ ንበይኑ ዓይነት ክረኣየ የብሉን ኣብቲ ናይ ንሕናን ዕላማናን ክብል ከሎ። ኣነ ላኪን ንመጀመርታ ግዜ ክብል እንተ ደኣ እቲ ናይ ንሕናን ዕላማናን ጉዳያት ኮይኑ፣ ኣብ ሓቂ ተመፂና እቲ ዝተፈልየ ኣገባባት ዝነበሮ እዩ። እሱ ከዓ እቲ ዝያዳ ነቲ ሰውራ ከም መቓልዕ ዓይነት ዝፈጠረ። ስለምንታይ? ኣነ ስለ ዝነበርኩ፣ ኣብቲ ዝነበርኩ ይዛረብ ዘለኹ። ኣነ እቲ መጀመርታ ብንእስነተይ ኣብኡ ስለ ዝነበርኩ እዩ። ኣብ ትሕቲ ናይ ሰለሙን ወልደማርያም ከም ብፆት እንከለና ኣብኡ ስለ ዝነበርና፣ እቲ ዝወሃብ ዝነበረ ኩልና ከም ደቂ ከበሳ እሞ መብዛሕትኦም ኩሎም ክርስትያን ዝነበሩ ሓደ ዓይነት እዩ ነይሩ። ብጀካ ሰለሙን ወልደማርያም ዝቃወሞ ከም ሃገራዊ ኮይኑ፣ እቲ በዓል ኣስመሮም ገረዝግሄር ይኹን በዓል መምህር ተኽለ ይኹን በዓል ተወልደ ኢዮብ ይኹን ኩሉ ዝብልዎ ዝነበሩ ጭው ዝበለ ሃይማኖታዊ ኣስተምህሮ እዩ ነይሩ። እዚ ግና ኣብቲ ዝተፈልናሉ ኣብቲ ክፍሊ ታዕሊም ምስ ከድና ኩልና ብድሕሪኡ እታ ዝወፀት ናይ ንሕናን ዕላማናን ሓው ቀይሲ ንክትፈልጦ እስኹም ብደንካልያ ክትኣትዉ እንከለኹም ዝተፈልየ ጉዳያት እዩ ነይሩ። ልክዕ ከምቲ ዝበልካዮ እስኹም ከም ደቂ ባሕሪ ከምቲ ስታይ ክትኮኑ እንከለኹም እዚ እቶም ደቂ ምንኸፈዳት ትግረ ከም ዝገብሩና ዝብል ዝነበረኩም ዕላማ እዩ። እዚ እቲ ዘይደሞክራሲያዊ ዝነበረ ኣብዚ እውን ኣብቲ ናሕና ዝነበረ እቲ ንሕና እታ ንሕናን ዕላማናን ትብል ኣነ ሰብ ሓሳዊ እዩ፣ ሓሙሽተ ፔጅያ፣ 10 ፔጅያ ኣብ ዓዲ ጥልያን ምስ በፃሕኩ እውን ዳርጋ ከም መፅሓፍ ርእየያ። እታ ንሕናን ዕላማናን ትብል እታ ስቴትመንት ዝወፀት ብኢሳያስ በዓል ሰለሙን ዘይነበርዋ ኩሉ ዘይነበርዋ which is only one page and a half። ንሕና ኣሕዋትኩም ክርስትያን ትብል እያ። እቲ ኣስተምህሮ ዝነበረ ከም ክርስትያን እዩ ነይሩ። እዚ እቲ ዝነበረ፣ እዚ እቲ ሓቂ፣ እቲ ዕላማ ዝነበረ። ስለዚ ስለምንታይ ኣዕቢኹም እቲ ዝበሃል ዝነበረ እዩ። ንሕና ቅያዳ ዓማ ምስ ተመርፀት ዓው ኢሉ ገረዝግሄር፣ ኣስመሮም ገረዝግሄር ዕልል በሉ ሰለስተ ኣሕዋትና ክርስትያን ተመሪፆም ኣለዉ ኣጆኹም ገለታት ዝብል ዝነበረ። እዚ ብዙሕ ስለ ዝሓለፈ እቲ ጉዳይ ሎሚ ክንዝክሮ ኣስጋኢ እዩ። ግና ጉድለታት ከዓ ኣይነበረን፣ ኣብ ካልእ ኣይኮነን። ግና እዚ ንሕና ጀብሃ ካይፈለጥና እንከለና ክንመሃሮ ዝነበርና እዚ እዩ። ስለዚ እዚ እዩ እቲ ኣስተምህሮ ዝነበረ። ኣነ ኣብዚ ዘመስግኖ ሰለሙን ወልደማርያም ብግሁድ ከም ሃገራዊ ኮይኑ ዝቃለስ ዝነበረ ኣብቲ ግዜ እቲ ብካልኦት ዝህረም ዝነበረ። እንዛ ስዒድ ብዙሕ ምተዛረብና፣ ላኪን ኣብ ተዘላይ የብሉን። ሓወል ቀይሲ ብከምኡ ረኣዮ። Thank you. ተስለም ሓሰን። ያ፣ أعتقد መሓመድ ኑር፣ መሓመድ ኑር ድሕሪኡ ጨፈራ ክህበየ፣ ድሕሪኡ ኣሕመድ ቀይሲ ክህበየ። ላስት መስለኒ። ኣኽያር ኣላትካ ጎይቶኦም ቅድሚ ኣኽያር ሕጂ እያ መፅያ ሓንሳ ግዜ ኣብ ግምት እትያ። ዘይረኣኻያ ከይትኾን እየ እምበር ረጃኹም። ተስለም። ሓፂር መሓመድ ኑር ፈርስት። عاوز أترجم كلام؟ محمد نور، ترجم كلامك؟ مين اللي ما فهمه؟ ኦኬ፣ ኩልኩም ተፈሊጥኩም ይትርጎም ነይሩ። معلش حسن. ይተርጉም ጎይቶኦም፣ ኣይፅቡቅ እዩ እንድሕር ክትርጉማ። ኦኬ፣ ሓቅኻ ሓቅኻ። ኣነ እውን ሓሰኻ ደንበስ ኣብ ዝለምለመሉ ንዓኻ ታሽሙ ገይረ ኣቕሪበ። لا خلاص፣ ኩልና ትግርኛ ተኮይና ንፈልጥ ዘለና ሽግር ኣይኮነን። ይቀፅል። I think ከምኡ እያ ዘላ ስለ ምባል እንተዘይኮይኑ ዶክተር ጀላል ዶክተር ጀላል فاهمني انت؟ ንሕለፋ። فاهمك تماما، فاهمك تماما، وكلام اللي قلته كلام شكرا شكرا. محمد نور تفضل، باختصار لكن ما تطول. ክፈተሉ ንመሓመድ ኑር ፈዛ። افتح المايك محمد. شكرا. محمد نور. ማዛ ሓሰን። ማይክ ከፊታ ኣላ፣ በስ እሱ ዝዛረብ የለን። ድምፁ ርሑቅ ኣሎ። ኦኬ፣ ክሰግረካ እየ እሞ መሓመድ ኑር፣ مشكلتك ما عارفنا. الغايب عذره معه. ናብ ሓወይ ጨፈና። ክፈተሉ ንጨፈና ግዳ። ኣሕፅር ኣቢልካ ጨፈና ሓወይ። ሰምዑኒ ኣለኹም? እወ፣ ድምፂ ናይ መን ሽሙ፣ ናይ መን እያ እዚኣ? ናይ ኣሕመድ፣ ናይ ኣሚን፣ ኣሚን። ኣሕመድ፣ ኣሕመድ እዩ። ንግዜ ናተይ ርእይቶ ለበዋ እውን ኣለዎ። ሕጂ እቲ ገሊኡ ብዙሕ ስለ ተባህለ ክደግሞ ይኮንኩን። ኣሚን። ምናልባት ሶት ትገብር ኣላ ናትካ። ኣብዚኣ ኣገዳሲት ትኸውን እዛ ናይ ኣሕመድ ኣልቀይሲ ምስክርነት ዝበሎ ዝነበረ ንገርካ እንድዩ ፅቡቅ ማለት ኣንፈት ይባህና። እንታይ ኢና ንብል ዘለና? እንታይ ይብል ኣነ? ቴክስት ሲ፣ ቴክስት ፅሑፋት ኣብቲ እቶም ፅሑፋት እቲኣቶም ዝተሰርሕሉ ሰዓት ፖለቲካዊ፣ ባህላዊ ዋላ ማሕበራዊ መቓን ብኡ እዮም ዝትርጎሙ። ስለዚ እቲ ኣብቲ እዋንቲ ከም ምኽንያት፣ ከም ጀስቲፊኬሽን ናይ ምፍላይ ተወሲዱ ክኸውን ይኽእል እዩ። ስለዚ ንሕና ኣብዚ ተመሊስና ምስዚ ሕጂ ብኸመይ ምስዚ ሕጂ ዘሎ ምንቅስቃስ ዝበሃል ዘሎ ወይ ኣተሓሳስባ ክነዛምዶ ክንብል ከለና ሲ ጥንቃቐ ከም ዘድልዮ ኣብዚኣ ምናልባት ከስምረላ ደሊ። ካልእ እቲ ኣብኡ ዝበሃል ዘሎ እቲ ኣተረጓጉማ እዩ፣ ኣተረጓጉማ እዩ። ሕጂ ንሓውና ፕሮፌሰር ጀላልዲን ሲ ናይ ሜቶዶሎጂ ሕቶ ከልዕለሉ ዘሎ እቲ ኣብ ክንደይ ቅድሚ 30፣ 40፣ 50 ዓመት ዝነበረ ኩነታት ምስዚ ሕጂ ዘሎ ክተዛምዶ ከለኻ ሲ ክሳብ ክንደይ እዩ ማለት እቲ በቲ ኤምፒሪካል ኤቪደንስ ናትካ ሲ ክሳዕ ክንደይ ትተኣማመን? ምክንያቱ ሓደ ሓደ ግዜ ሓደገኛ ክኸውን ይኽእል ናይ ሜቶዶሎጂካል መፈንጠራት። ጨፈና ሓወይ፣ ዶክተር ጨፈና ሓወይ፣ ሓንቲ ትሕግዘና እያ እዚኣ። ርእይቶ እኳ እዩ፣ ርእይቶ ካልእ ፎርም ክህልዋ ኣለዎ። ካልእ ፎርም ጌርካ እዩ ዝረጋገፅ። Because the methodology is wrong፣ እቲ ኮንክሉዥን ከዓ ሮንግ ይብላ ኣለኹ። How do you know? ክእረም እኳ እዩ፣ ክእረም ኣለዎ። The same thing has ቅድሚ 4 ዓመት 5 ዓመት ዝነበረታ ቪድዮ ኣላ፣ ንሳ እያ ተደጊማ። ስለዚ ሲ ካልእ ክንገብር ይግብኣና። ንሕና ሲ ኢምፕሩቭ ክንገብር፣ ዲኮንስትራክት ክንገብር፣ ግጉይ ኣረዳድኣ ሲ ክንእርም ይግብኣና እምበር እቲ ሓፋሽ ዝብሎ ምድጋም ሲ እንታይ የጠቕመና ማለተይ ኣነ ከም በዓል ሓውና ፕሮፌሰር ጀላልዲን ሲ ክንእርም፣ don't try to kill but to improve እዩ ዝብል እቲ ነገር። ስለዚ ኣብኡ ዶ እንተነብላይ መሓሸ። ምክንያቱ እቲ ሬሜዲ ንብሎ ዘለና እቲ ሳይድ ኢፌክት በዝሕ ኣሎ ካብቲ ሬሜዲ። ስለዚ ዕድል ወይ ዲል ኣይንሃብ ዘለዉ ስቁ ኢሎም ፌስለስ ዘይፍለጡ ሰባት ዕድል ሂብካ ከምዚ ሓደ ዓብዪ ደርማስ ዝኾነ ሓይሊ ዝመፃና ዘሎ ጌርናስ ኣይንቁፀሮ እየ ዝብል ዘለኹ። እቲ ቴክስት ከዓ ቴክስትስ ዝኾነ ይኹን ንሕናን ዕላማና እንድዩ እዚ ምንቅስቃስ እንታይ ኣዕናዊ ምንቅስቃስ 73 ዶ ገለ ዝበሃል ከም በዓል ሓውና ተጋዳላይ ኣሕመድ ልቀይሲ ኣብኡ እተን ስቁልካ ቁንጭል ኣቢልካ ዘይኮነ ሙሉእ ሓቂ ሙሉእ ሓቂ ሃቡና። ነቲ ሰብ ከዓኒ ገዲፍኩምሉ ክዱ። ታንክ ዩ። ታንክ ዩ ዕድል ዝሃብካ። ታንክ ዩ፣ ታንክ ዩ ዶክተር ጨፈና። እዚ ትሓቶ ዘለካ ሕቶ ግን ኣብ ከምዚ ዝኣመሰለ ዲስኩር ከተቕርቦ ፕሩፍ ክትገብሮ ትኽእል ኣይኮነን። ከምቲ መብራት ሓብተይ ዝበለቶ ክልተ ቪውስ الرأي والرأي الآخر ኣምፂእካ ብሓንሳእ ከተካትዖም እንታይ እዩ ናትካ ሰነዳት እንታይ እዩ ናትካ ምርኩስ ክትበሃሃል ግን I can understand ትብሎ ዘለካ ሓቅኻ ኣለካ። እቲ ዘለናዮ መካኒዝም ዘለናዮ ግን መፅሓፍ ክስቶ ኢሉካ ከማን ከድካ ክትፍትሾ ይትኽእልን ኢኻ። ስለዚ እቲ ኣቀራርባ ወይ እቲ ተጠቒምናሉ ዘለና ፕሮባብሊ ኣይሕግዘና ንኸውን ሕቶን መልስን ከም ዝኣኽለና ዕድል ክንረክብ። ግን ከዓ እዚኣ ንፍለጥ፣ ርእይቶን ካልእ ርእይቶን እቲ ካልእ ከ እንታይ ይብል ኣሎ ምፍላጥና ከም ሃብቲ ጌርና ንውሰዶ። 100 ካብ 100 ተሰኪምናዮ ቅኑዕ ኮይኑ ንኸይድ ማለት ኣይኮነን። ሓንጎልና ንጥቀመሉ፣ ንገለና ግን ክዕሽወና ክእል ይኸውን። ኣኽለኒ ሓወይ ኣሕመድ ኣልቀይሲ ኢኻ መስለኒ። እወ ኣሕመድ ኣልቀይሲ። افتح المايك أحمد. من ايوه من عندكم. يا. تمام. فتحت. ኣነስ ኣብዚኣ ንሕናን ዕላማናን ፅሕፍቲ ምናልባት ሓደ ብፃይና ጠቂስዋ ነይሩ። ሓንቲ ቤጅ ነይራ፣ ዳሕራይ ክልተ ቤጅ ኮይና፣ ዳሕራይ መፅሓፍ ኣብ ጥልያን ኮይና እንዳማዕበለት እያ ከይዳ እቲኣ። እንታ ሽሙ ግን እቲ ክውንነት ኣብቲ እዋን ምክንያት ናይ መፅሓፍ ናይቲኣ ንሕናን ዕላማናን ምፍላጥ ኣገዳሲ እዩ። ሓደ እቲ ሜዳ ብምሉኡ ተባታቲኑ እዩ ነይሩ ማለት ሲ ህዝባዊ ሓይልታት ኣብ ክልተ ተመቂላ፣ ጀማዓት ዑመሮ ይበሃሉ ነይሮም፣ ጀማዓት ኣቡ ጠያራ ይበሃሉ ነይሮም። ብናይ ቀቢላ ወይ ብናይ ኣውራጃ ክንወስዶ ተኾና ደቂ ቀይሕ ባሕሪ፣ ደቂ ማርያ፣ እዚኦም ደቂ ከበሳ ከዓ ተፈልዮም ኣብቲ እዋን እቲ። ሕጂ ፈተነ ነይሩ ከመይ ጌርካ ነቲኦም ሃገራውያን ዲሞክራሲያውያን ዝበሃሉ ንዕኦም ንምትእኽኻብ ተባሂሉ ኣብ መንጎ ቀዳማይ ወገን ካልኣይ ወገን ፈተነ ተገይሩ። እዚኣ ምምስራት ናይቲኣ ሰልፊ እያ። ኣብኣ ስምምዕ ተገይሩ። እቲኣ ካልኣይቲ ኣኼባ ዝተገበረት ኣብ ዊና ኣብኣ እያ እቲኣ ታሪኻዊት ምፍልላይ። ኣነ ዝዝክረኒ ሓንቲ ካብቲኣ ስምምዕ ጌርናያ ዝነበርና ካድረታት ናይ ቀዳማይ ወገን ካድረታት ናይ ካልኣይ ወገን ተኣኪቦም ኣብ መንጎኦም ዲያሎግ ተኸፊቱ ኩሉ እቲ ደፈላለየና ከም ዝቀራርበና ክገብሩስ ሓላፍነት ናይቲ ካድረታት ናይቲኦም መርሕነት ኣይኮነን ተባሂሉ ብኣ መሰረት ሕጂ ንሕና ብወገንና ነቲኦም ካድረታት ናትና ቀሪብና ነርና ማለት እዩ። እቲ ካልኣይ ወገን ንሕና ኣይንፈልጥ ኢና ውሽጣዊ ኩነታቶም ከመይ እዩ ነይሩ። ምክንያቱ ዋላ ጂኦግራፊካዊ ኣቀማምጣ ናትና ዝፈለየ እዩ። ንሕና ብሸነኽ ዓዲ ሹማ ከለና ንሶም ኣብቲ ላዕሊ ከበሳ እዮም ነይሮም። ኣይትራኸብን ኢኻ ደይ። ኣኼባ ተገይራ ኣብ ዊና፣ ኣብቲ ኣኼባ ባእሲ ጀሚራ። ኣነ ዝዝከረኒ ኣብ መወዳእታ ባዱሪ ዘቕረባ ሕቶ፣ ንሕናስ ክንፈልጦ ንደሊ ዘለና ብዛዕባኹም ኣብቲ ሃገራዊ ዝበሃል ኢሹ እንታይ እዩ ጠማምታኹም? ምክንያቱ ሕቶ ደቂ ከበሳ በይኖም ክፍለዩ ኣዝዩ ቬሪ ሴንሲቲቭ እዩ ነይሩ። ናይቲኦም ካልኦት ሴንሲቲቪቲ ናቱ ዝወሓደ እዩ፣ ግን ዝያዳ ሴንሲቲቭ ናይ ደቂ ከበሳ እዩ። ሕጅስ ንሕና ብዛዕባ ናትኩም ኣረኣእያ ኣብ ሃገራዊ ሕቶስ ክንፅረና ኣሎ። እስያስ እንታይ ይብሎ ኣሎ ንባዱሪ? በዓል ንስኹም ዲኹም ክትምህሩና እንታይ እዩ እቲ ሃገራውነትን ገለመታትን? ብቀቢላስ ብቀቢላ ፋሕፋሕ ኢልኩም ዘለኹም ሲ ንስኹም ዲኹም ትምህሩና ብዛዕባ ሃገራውነት ገለመታት ኢሉ። ሕጂ ኣነ ይዝከረኒ መልሲ ዝሃብክዎ ንዑ፣ እምባእ ንሕናስ ብቀቢላን ብገለመታትን ብትንትን ዝኣተወና እንተኾንና ፅባሕ ንዓኻን ንስኻን ጀማዓትካን ከዓ ብኣውራጃ ብትንትን ክኣትወኩም እዩ። It's very natural ኣብ ድሑር ሕብረተሰብ። ስለምንታይ ኢና ንወራዘ ብዛዕባ ከምዚ ዓይነት ሕቶ? ሕጂ ንዓ ምስ ሰምዐ ጠንጢኑ ንዓና ገዲፉና ከይዱ። ሕጂ እዚኣ ተርኒንግ ፖይንት ነይራ። ተርኒንግ ፖይንት ኩሉ ሓደ ብመገዱ መገዱ ክደሊ ዓይነት። ንሕና እንታይ ጌርና? ኣታካ ጉባኤ ምስቲኦም ሰብ ማርያ በዓል ኣቡ ጠያራ ኣብ ሳሕል ከም ዝግበር ጌርና ማለት እዩ። ንዕኦም ገዲፍናዮም፣ ምክንያቱስ ኣብዮምና እዮም። ንሶም እንታይ ገይሮም? ኣኼባ ናይ ተኽሊ ሓድሽ መሪሕነት መሪፆም። ኣብኣ እያ ትመፅእ ንሕናን ዕላማናን። ናይ ግድን ገለ ፅሑፍ ክምኽኒ ኣለዎ ንናቶም ምውፃእ ኣብቲኣ እዋን። ስለምንታይ እዮም ከዓ ተፈልዮም? This is the point። ግን ብድሕሪኣ ዝመፀ ኩነታት ኣነ እንታይ እየ ዝብል ዘለኹ? ብድሕሪኡ ዝመፀ ኩነታት ኣዝዩ ዝኸፍአን ዝገደደን ስለ ዝኾነ ሰጊርዋ ነቲኣ ንሕናን ዕላማናን ከምዚ ውሕጅ ሰጊርዋ። ሕጂ እያ ትለዓል ዘላ ብሰንኪ እዚ ናይ ኣጋዝያን ገለመታት ትለዓል ዘላ እዚኣ ሕቶ። ኣለዉ ምናልባት ዝሃፍተምዋ ነቲኣ ዶኩመንት ኣብ ዓዲ ጥልያን ሃፍቲሞማ ይኾኑ። ከምዚ ዝበሎ ብፃይና ከማን ገሊኦም ኣብቲ ውሽጢ ውሽጢ ዝያዳ ሃፍቲሞማ በቲ ናቶም ኣጠማምታ ዝነበሮም ኣብቲ እዋን። ግን እቲ ኩነታት ብመሰረቱ ተቐይሩ፣ ቶታሊ ተቐይሩ። ስለዚ ኣብዚኣ ኣነ ብዙሕ እንታይ ሽሙ ኣይንግበራ፣ ኣብ ካልእ ዝተተኮርና ይሓይሽ። Thank you, thank you። Look፣ ናይ ስልጣን ምምንጣል እንተኮይኑ እቲ ቃልሲ ኣስላማይ ድመንጢልዋ፣ ክስታናይ ኣግኣዝያን ድመንጢልዋ፣ መታሕት ድመንጢልዋ፣ ያ በብናህና መግለፂ ክንቦ ንኽእል ኢና to justify ናብታ ናይ ስልጣን ሕቶ ምምላሽ። እስከ እምበኣር ስለምንታይ መሓመድ ኑር ክሳብ ሕጂ ኣሎ? ኣለኻ መሓመድ ኑር? መሓመድ ኑር ፀዊዕካዮ ነርካ ዓንተቦይ ኣብያቶ ክንፍትኖ ካልኣይ። Last not least ንሓብተይ ኣኽያር ክህባየ፣ ድሕሪኡ ኣብኡ ክንውድእ ኢና። ኣንለስ ምምሕዳር ዝብለኒ እንተዘይሃልይዎ ሰዓት 10 ርብዒ ጎደል ኮይኑ ኣሎ ብወገንና። ኣኽያር። تفضلي، افتح المايك. يا. أيوة، السلام عليكم. وعليكم السلام، تفضلي. مساء الخير. تحياتي لكم جميعا ولكل المتداخلين، وتحياتي للدكتور جلال الدين. نورتي. اليوم استفدنا فعلا، وأنا بعتقد، يعني بعتقد إنه اليوم، أحس اليوم الأول اللي خشينا فيه في مواضيع حيوية بشكل صريح. وإذا هناك في إريتريا صراع، فيجب أن يكون الصراع واضحا ويعتمد على الحقائق، وما يعني نتضايق من ذكر الحقائق إذا عايزين نصلح. لأن حتى زي ما كان يقولوا بعض الأخوة، المفروض أن إحنا نتكلم في الإصلاح، فالإصلاح لا يأتي إلا اعتمادا على حقائق تاريخية إذا عايزين نصلح. فدي يعني ملاحظة بسيطة. النقطة الثانية، يعني اللي أولا أشكر الدكتور، فعلا حسيت إنه كان في جهد وشروح. ونحن دائما يا أخواني الأريتريين، يعني نحن المفروض تاريخ الثورة الأريترية لم نقرأه بشكل شفاف، إنما كل واحد يشيل منه قطعة يعني تناسب هواه. أوكي؟ واللي زاد الطين بلة، القوى الوطنية الأريترية ما موجودة في السلطة، وبالتالي الحرامية والنصابين والكذابين والمفتريين والمزورين، الحقائق يعني بتاع نضال الشعب الأريتري اتشوهت، دي حقيقة. لكن إن شاء الله يعني لما تأتي القوى الوطنية الأريترية الحاضبة على تاريخ هذا الشعب وإنجازاته وتضحياته، الحقائق حتنقلب رأسا على عقب، لأن ما حققه شعبنا يفتخر به العالم مش الأريتريين، ولكن نحن قزمناه، لأننا بقينا يعني بطولات الثورة الأريترية نشرحها من خلال ميولنا حاليا وانفعالاتنا، مش من خلال الحقائق التاريخية والبطولات هذه الثورة وشهدائها. دي يعني ملاحظة مهمة جدا يعني. النقطة الثانية، يعني أنا برى الأخ اللي زعل واحد وقال أنتوا المسلمين حتموتوا كده برا، حاليا الواقع هو ده. هو فعلا عبر على واقع مرير يعني، صحيح زعل، ولكن ده الموجود للأسف الشديد يعني. صحيح أخواننا برضو موجودين معانا كثيرين، ولكن مش بالدرجة بتاع المسلمين. وده مش عيب يعني، دي يعني مش اتهام للمسيحيين، ولكن هو واقع مرير موجود، مجموعة معينة خطفت نضالات الشعب الأريتري. وبعدين الإنسان لما عاوز ينهيك من الوجود، أول حاجة يعني يزور تاريخك ويرفض وجودك ويبيدك إبادة يعني، والإبادة موجودة. وبأصرخ يعني وجهة هو الحروب اللي حصلت مع ويانة تجراي، أو لما كانوا في النظام، ولما حاليا الأخيرة دي، لأن شباب أريتريين غصبا عنهم خشوا، وهم اللي بقوا الضحية في تجراي. يعني أنا بستغرب العالم بيقول الشعب التجراي يتعذب، الشعب التجراي و و و و. الشعب الأريتري قبل التحرير من 30 سنة قرى بحالة أبيدت، ما في حد يتكلم فيها. وبعد التحرير أريتريا قرى بحالة أيضا أبيدت، وناس اتهجرت، ويعني ولاجئين معسكرات تموت يوميا في السودان وغير السودان، ما في حد يتكلم عليهم. فده ظلم كبير على الأريتريين يعني. فنحن هذه حقائق مرة، إذا الواحد ما يتحمل يتكلم على هذه الحقيقة فهو إنسان ما يحب العدالة أصلا، وما طالع عشان يناضل. فنحن مسلمين ومسيحيين زي ما كنتوا تتذكروا يعني تشرحوا أصل واحد، شعب متداخل من كبسة إلى منخفضات، أصول القبائل وإنباتات كلها واحدة، اللي أسلم فيها واللي بقى يعني مسيحيين، لكن أصول واحدة كلنا. فالمشكلة هي إنه نحن كيف نعرف مصلحتنا، والحقائق، الكلام في الحقائق المرة هي اللي توصلنا على بعض. لكن كل واحد يعني يرفض الثاني، وكل واحد يعرف حزمة معينة يمسكها ويكررها، هذا مش يعني ما حيوصلنا لنتيجة. إذن الواقع المرير الموجود هو واقع بتاع فكرة الأجازيان. الدولة الأريترية مختطفة من مجموعة أجازيان. الصراع اللي حاصل، صراع السلطة بين التجراي، وأنا قلتها من الأول يعني، الهجدف أسياس عصابته وويانة تجراي فكرا ومضمونا واحدين، ولكن الصراع في السلطة، وقد يكون على أمحرة يعني. شكرا. شكرا، شكرا، شكرا. معلش، حاولت أضيق عليك لأن እቲ ወቅት እንታይ ሽሙ ገብረና ኣሎ፣ يضيق فينا. ሓወይ ግርማይ ቁሩብ ዶ ከተንብህ? ካብዚ ኣትሊስት ኣኽያር ዝበለቶ። ግርማይ፣ ግርማይ፣ ግርማይ። ኦኬ፣ ኣንሚት፣ ኣንሚት ግበራ ግርማይ። خلاص. ኦኬ። ኣብቲ መጀመርታ ዘረባኣ፣ እቲ መእተዊ ናይቲ ዘረባኣ ከምቲ ሓሪቑ ወፂኡ እምበር እቲ ዝበሎ እቲ ሓቂ ንሱ እዩ። ንሕና እቶም ኣብ ደገ ተሪፍኩም ክትበልዩ ኢኹም ዝበለና፣ እቲ ኩነታትና ንዕኡ እዩ ዝመስል፣ እቶም እስላም እዩ እዚኣ ኢላ ጀሚራቶ። ካልእ ታሪክ ሰውራ ኤርትራ ብግቡእ ዘይምንባብ እምበር፣ ታሪክ ሰውራ ኤርትራ ብግቡእ እንተዝኣንቢብና እቲ ሓቅታት ኣብኡ ኣሎ። ግን ብግቡእ ኣይነንብቦ ኢና። ገሌና በቲ በበቲ ዘለናዮ ኩርናዕ ኢና ነንብቦ። ካልኣይ እውን እቲ ገልቢጡ ዝንገረና ታሪክ ሓቂ ዘይኮነ ታሪክ ኢና ንኣምን። ታሪክና ግን ከም ሰውራ ኤርትራ ጓኖት፣ ንሕናስ ይትረፍ ጓኖት ዝኮርዕሉ ታሪክ ከም ዘለና ክሕብር እፈቱ። እቲ ዘሎ ኩነታት ኣብ ዓድና እቲ መሪር ሓቂ ማለት ከምቲ ዘለዎ ክንጥምቶን ከምቲ ዘለዎ ከነቕርቦን ኣለና። ልክዕ እዩ፣ ሽግር ኤርትራውያን ብዙሕ ዘይተዘርበሉ ሽግር እዩ። ሎሚ ግን እቲ ኣብ ጎረቤትና ዘሎ ሽግር ስለ ዝወረደ ከም ዓብዪ ሽግር ወይ እውን ከም ሽግር ከም ዝወረደ ጌርካ እቲ ናባና ዝወርድ ዘሎን ዝነበረን ጌና እውን ንሽገሮ ዘለና ግን ዘልዕሎ የለን። እዚ ከዓ ትኽክል ኣይኮነን፣ ፍትሓዊ እውን ኣይኮነን። ንሕና ግን ከም ኣህዛብ እስላምን ክርስትያንን ሓደ መበቆል ዘለና ኢና። እቲ እምነትና ነናህና እምነት እኳ ያለና እምበር ሰብ ሓደ መበቆል ኢና። ስለዚ እንተ ደኣ ብሓቂ ብሓባር ክንነብር ኮይንና ከዓ ነቶም ሓቅታት ከም ዘለዎም ተቐቢልና ክንርእዮም ኣለና። እንተ እቲ ሎሚ ኣብ መንጎ እዚ ክልቲኡ ኣብ ኤርትራን ኣብ ትግራይን ዘሎ ስልጣን ግን ናይ ስልጣን ቁርቁስ ግን ኣግዛናውነት ኣተሓሳስባ ኮይኑ ኩላቶም እቲ ስልጣን መጨበጠ ናይ ስልጣን ቁርቋስ እዩ እቲ ኣብ መንጎኦም ዘሎ። ኦኬ፣ ከተል ኸይራክ፣ ብጣዕሚ የመስግን። ሓንቲ ርእይቶ ክህብ ስለ ዘይከኣልኩ ሓንቲ ነገር ክብል። ንዓይ ሓደ ክስታናይ መፂኡ፣ ኣታ ጎይትኦም፣ ንስኻ እኳ ጥዑይ ተቓላሳይ ኢኻ፣ ግን መቓልስትኻ ኢኻ ዘይፈለጥካ እንተኢሉኒ፣ ኣግኣዝያናዊ ኣተሓሳስባ ኢለ ክገልፆ ክእል። It doesn't mean እዚ ኣብ ለንደን ዘሎ ሰብኣይ ረኺብዎ ማለት ኣይኮነን። ንባዕላ እታ ኣበሃህላ ኣስላም ምፍራህን ኣስላም ምፅላእን ገይረ ክትርጉማ ክእል። ንባዕላ ኩልና እንፈልጦ ነገር እዩ። ሕጂ ኣብ መንጎ ሕብረተሰብ እቲ ሓደ ከዓ ኣብ ትግራይ እምበር ውግእ ኣሎ እንተልካ ኣብ ነፍሲ ነፍሶም እዩ፣ ኣብ ነንሓድሕዶም እዩ ድሓን እንተ ደኣ ኢሉ ሓደ እስላማይ ኢሉ ይኮንኩን ዝብለኩም ዘለኹ። ኣብ ነንሓድሕዶም እዩ እንተ ደኣ ኢሉ ካልእ ሽም ክህቦ እያ። ኣነ ዓረብ ክብሎ ክእል፣ ጅሃድ ክብሎ ክእል፣ ላይ ክገልፆ ክእል፣ ከተኣሳስሮ ክእል ከዓ። ሕጂ ጥራይ ፋንዳሜንታል ነገር ኣብዚ ዕላልናን ዛንታናን በየን ኣበጋግስኡ፣ መዓስ እዩ መፂኡ፣ እንታይ እዩ እቲ መሰረቱ፣ ገለ ክንርድኦ ክንፅዕር እንከለና ዝተፈላለየ ኣገላልፃን ኣረዳድኣን ዋላ ይሃልወና፣ ኣብታ ሰንተር ናታ ዘይምትእምማን ዓሚቑ ኣሎ፣ ምፍርራሕ ዓሚቑ ኣሎ፣ ናይ ስልጣን ምሽማው ተራእዩ ኣሎ። ግን ከዓ እቲ ከበሳ ወይ ክስታን ከሲቡ እንተዝኸውን ንዓ ደኣ ንዓ ምበልናዮ። ንሱ በኪ፣ እቲ ሓደ በኪ፣ እቲ ሓደ በኪ፣ ኢሳያስን ጉጅልኡን ከዓ ድላዮም ገይሮም ኣብ መወዳእትኡ ማለት እዩ። ስለዚ እቲ ኩሉ ዛንታ ንደልዮ ዘለና፣ እቲ ኩሉ ካበይ ተበጊሱ ኢልና ሃለው እንብሎ ዘለና ናይ ሎሚ መፍትሒ ንኸነናዲ እዩ። ዘይምትእምማን ኣሎ፣ ኣይንኽሓዶ። ምፍርራሕ ኣሎ፣ ኣይንኽሓዶ። ናይ ስልጣን መን ወስዳ ባኢሱና እዩ፣ ኣይንኽሓዶ። ከመይ ጌርና ኢና ነዚ ጸገምና እዚ ክንፈትሕ ንኽእል ኢና ንደሊ ዘለና። በዚኣ ገይረ ከኽትማ ሎም ምሸት ካብዞም ኣድሚን ዝብልዎ ነገር ንዓይ ንእሽተይ ሃበኒ በስ፣ ንእሽተይ። ኣድሚን ኣምሲኻ ኢኻ ሓቅኻ ሓራ። ያ፣ እዚ ትብሎ ዘለኻ ንሱ እዩ። ናይ ብሓቂ ናይ ሎም ምሸት ዝነበረ ኣርእስቲ እውን ብጣዕሚ ዝነኣድ ኣርእስቲ እዩ። ወደ ሰክፍ ከዓ የብልናን። ኣነ ብፅቡቅ ዓይነ ርእየዮ እቲ ኣርእስቲ፣ ምክንያቱ ዶክተር ፕሮፌሰር ጀላሉዲን ነዚ እቲ ታሪክና እንታይ ምኳኑ ንባዕሉ ከምዛ ቅድም ኣቢላ ሓፍትና ኣኽያር ዝበለቶ፣ እቲ ኣማፃፅኣ ናይ ሕብረተሰብ ኤርትራ፣ እቲ ኣጋእዝ ካበይ እዩ መፂኡ፣ ብኸመይ እዩ ንባዕሉ እቲ ኣብ ትግርኛ ምህላው ድዩ ኣብ ኣምሓርኛ ኣብ ትግረ ንብሎ ካልእ እውን ኣብቲ ሕብረተሰብና መሰረቱ ካብቲ ኣጋእዝ ምኳኑ ንባዕሉ እዚ እንታይ ዝዕድም እዩ? ንሕና ሓደ ኣካል ኢና፣ ካብ ሓደ መምፅኢና ኩሉ ሸይ። እቲ ካልኣይ ሸነኹ ግን ኣብዚ እዋን እዚ እቲ ኣጋእዝያዊ ክለሰ ሓሳብ ወይ ሓሳባት ሒዞም ንዕኡ ብካልእ ናይ ትግርኛ ጥራይ ገይሮም እሞ ከዓ ነቲ ካልእ ሕብረተሰብ ኣብ ትሕቲኦም ደኣ እምበረይ ማዕሬኦም ኮይኑ ክኸዱ ዘይደልዩ ኣብ ናይ ስልጣን ቁርቁስ ኣብዚ ሕማቅ ዝኾነ ምሕደራ ኣብ ውሽጢ ኤርትራ ዝተራእየ ን30 ዓመት ደም ነብዓሉ ዘለና ይኹን፣ እዚ ናይ ሎም ውግእ ድዩ ናይ ዝሓለፈ ውግእ ውፅኢት ናይ ስልጣን ውድድር ንሕና ተባሂሉ እዩ። ዶክተር እውን ዘኪርዎ ነይሩ። ገለ ገለ ወላ ዓበይቲ ሓለፍቲ እውን ዝጠቐስዎ ነገራት ኣሎ እንተ ደኣ ኮይኑ፣ ብደቂ ከበሳ ዘይትመሓደር ኤርትራ ኤርትራ ክትከውን ኣይትኽእልን እያ ዝዓይነቱ። እዚ ዓይነት ተረድኦን እዚ ዓይነት ጌጋ ዝኾነ ክለሰ ሓሳብ ሒዞም ንዓና ንኩልና ንኤርትራውያን ኣስላማይና፣ ክስታናይ፣ ወዲ መታሕት ድዩ፣ ወዲ ከበሳ ድዩ፣ ኮታ ንኤርትራ ሓማሚሶማ ክኸዱ ጸኒሖም። ንሕና እውን ገለ ገለ ነዚታት ሰሚዕና ንዑ ተኸቲልና ንገብሮ ዘለና እቲ ናይ ቲፎዝነት ዓይነት ገለ ውፅኢቱ እውን እንታይ ይኸውን ኣሎ ማለት እዩ። እዚ ገለ ሕንፍሽፍሽ ኣብ ሕብረተሰብና ተፈጢሩ ዘሎ ብዓብዩ ከምቲ ሓፍትና ሽዋ ዝበለቶ ናብቲ ናይ ቀደም ዓበይቲ ተባሂሎም ዝፅውዑ ኣብኣቶም ጥራይ ተሪፉ ዘይኮነ ኣብ መንእሰያትና ክሰልኽ ክረአ እንከሎ ንባዕሉ እዛ ናይ ሎሚ ምሸት ኣርእስቲ ሲ ብዓይኒ ኣጋኣዝያን ዝበሃል ነገር መሰረቱ እንታይ እዩ? መን እዮም እቶም ኣጋኣዝያን ኢልና ክንገልፆ ከለና ትግርኛ ጥራይ ዘይኮነ ካልእ እውን ኣካል ሕብረተሰብ ኤርትራ ኣጋኣዝያን ከም ዘሎ ምግላፅን ምርዳእን ብጣዕሚ ዝነኣድ ስራሕ ይብል ኣነ ብወገነይ። የቐንየለይ። ሽክራን፣ የቐንየልና ኣሚን። ጎይቶማይ። ሕራይ ዮሃንስ። ዮሃንስ። ኣብኡ ከለኻ ዓረብ ተርጉማ ፕሊስ። ኣብ ልበይ ዝነበረኒ ኢኻ ከዓ ትወስዶ ዘለኻ እሞ ዓረብ ተደርጉምካ ፅቡቅ እዩ። ወላ ድሓን ግርማይ ክትርጉመለይ ተረዲእዋ ኣሎ። ኣነ ናተይ ክገብር ደልየ ኣለኹ ንእሽተይ ጎይትኦም ተፍቂዱለይ። لا، طبعا أنا تكلمت، يعني، موضوع اليوم موضوع جيد جدا، يعني، ممتاز. أنا، يعني، فرحان لأنه لما دكتور بروفيسور جلال الدين طرح الموضوع هذا، ومن العمق لما جاب من التاريخ مين هم الأجازيان في إريتريا. التاريخ يثبت إنه الأجازيان ما هم التجرينيا. الأجازيان منهم في تجري وغيره، وحتى السلالة حقنا كإريتريين، احنا إذا كنا مسلمين ولا مسيحيين تقريبا سلالتنا واحدة. الأديان كلها جات واحدة ورا الثانية لإريتريا، وكلنا كنا مع بعض. مثلا قبل مجيء المسيحية ولا إسلام كان عندنا، ايش اسمه، الأشياء اللي نؤمن فيها، وبعد كده جاء المسيحية، في ناس المسيحية، وبعد المسيحية برضو لما جاء الإسلام في ناس برضو اتبعوا الإسلام بالطريقة هذه طبعا. لكن الأساس حقنا مصدر مجيئنا من، إذا كان مثلا من الدول الخليجية ولا من يمن ولا أي شيء، والناس اللي كانوا داخل إريتريا كلنا يعني شعب واحد. هذا من ناحية. ومن ناحية تانية طبعا الإشكالية اللي موجودة، الناس اللي هم فاهمين إنه الأجعازية هذه هي تابعة للتجرينيا، والتجرينيا لازم هو يكون أعلى سلطة اللي يتحكم بالبلد وكل شيء، ونتيجتها والصراع اللي موجود ما بين الويانة ولا هجدف والحروب اللي شفناها وكل الإشكاليات هذه اللي قاعد تحصل، طبعا لها تأثير. وهذا الجانب السيء اللي احنا ما زلنا نعيش فيه. كما ذكرت أختي شو، هي قالت إنه الموضوع هذا ما تأثيره صار أكثر دحين في الشباب. كيف ممكن ننقذ الشباب؟ إذا احنا حننقذ الشباب هذول من الأفكار هذه، لازم نوضح لهم التاريخ إيش هو، إيش هي الأجعازية، ومين هم الأجعازيان. يعني هذا هو اللي قلته بالضبط. شكرا. ተስለም፣ ተስለም። ንግርማይ ሓወይ ክበ። ኣነ ድሓን ንእሽትለይ፣ ቀዳይ ነገር እቲ ናይ ሎሚ ምሸት ብጣዕሚ ዝምስገን ዛዕባ ነይሩ። ግን እንታይ ካብዚ ናይ ሎሚ ምሸት ዝተምሃርናዮ፣ እቲ ኣግኣዝያን ዝብል ንገዛእ ርእሱ ወይ እቲ ኣክሱማዊ ስልጣኔ ናይቶም ብዙሓት ናይብዚ ከባቢና ዝነብሩ ሰባት ስልጣኔ ምዃኑ ኣርእዩና ዶክተር ጀላል። ንሱ ከዓ ናይ ቢጃ፣ ናይቶም ሴማውያን፣ ከምኡውን ናይቶም ቅድሚኦም ዝነበሩ ኔላውያን ናይዚኣቶም ስልጣኔ እዩ ብጠቕላላ። ስለዚ ብኻልእ ኣዘራርባ ናይዚ ከባቢ እዚ ስልጣኔ እዩ። ብኻልእ ኣዘራርባ እንደገና ንሓደ ኣይርሕቆ፣ ንሓደ ኣይቀርቦ። ግን ኣብዚ እዋን እዚ፣ እዚ ንገዛእ ርእሱ ታሪክ ኮይኑ ስግረ ኤርትራ እውን ዝኸይድ እዩ። ኤርትራ ማእከሉ ትኸውን፣ ግን ዋላ ደቡብ ግብፂ መላእ ሱዳን እውን ዘጠቓልል እውን እዩ። ብዙሓት ናይ ታሪክ ሰባት ይዛረቡ እዮም። ሓበሽ ዝብል ንገዛ ርእሱ፣ ካኦሽ ዝብልን ኢትዮጵያ ዝብልን እዚ ኩሉ ምስዚ ተኣሳሲሩ ዝኸይድ እንታይ ሽም። ስለዚ ናይ ዝሓደ ውሱን ከባቢ፣ ናይ ዝሓደ ሕጂ ዝፈሓፋሕ ዘሎ ከባቢ ናቱ ዋንነት እውን ኣይኮነን፣ ናይ ብዙሓት ኣህዛብ ዋንነት እዩ። ግን ከዓ ንሕና ብድሕሪ እዚ ናብ ዝተፈጥረ ኣብኡ ኢና ከነተኩር ዝግባኣና። ንሱ ከዓ ብፍላይ ናብ ኣርባዓታትን ሓምሳታትን ተመሊስና እንተ ደኣ ሪእና ኣቦታትናን ኣያታትናን ኣቦሓጎታትናን ክዛረቡ እንከለዉ ብስም ህዝቢ ወይ ኔሽን፣ ኡማ እንዳበሉ እዮም ይዛረቡ ነይሮም። ቀቢላ፣ ብሄር፣ ሃይማኖት ዝብል ዝርርብ ኣይነበሮም። ዋላ እውን እቲ ኣብ ስሙ ሃይማኖታዊ ናይ ሃይማኖት ለጠፍ ኣለዎ እንብሎ ራቢጣ እስላሚያ እውን እንብሎ ንገዛእ ርእሱ ንመሪሕነቶም ከጠንቅቕዎ እንከለዉ፣ እዚ ኣብ ፅሑፍና ዘሎ እዩ፣ ሰነዳትና ተመሊስና እንተዳልዩ፣ ሓደ ፈሪሃ እግዚኣብሄር ዝበሃል ምስ ክርስትያን ኣሕዋቱ ዝሰርሕ መሪሕነት እዩ ፈሪሃ እግዚኣብሄር ዘለዎ ዝበሃል ኢሎም ምስታይ የብሉ ነይሮም እዮም። ሕጂ እውን እንተኾነ ንሕና ኣብዚ ናይ ኡማ ሓሳብ፣ ኣብዚ ናይ ኣህዛብ ሓሳብ ኣብኡ ነዲቕና ንቕድሚት ክንከይድ ደኣ ይግባኣና እምበር፣ እዚ ናብ ኩሎም ምስ ኩሎም መሻርክትና ዝብፅሓና ስልጣኔ እዚ ኣብኡ ናተይ ናህካ እዩ ንዝብል ንገዛእ ርእሱ ነዚ ሓድሽ ታሪክና ዝመስል ኣይኮነን። ስለዚ ኣብቲ ፍታሕ ዝብል ዝቐርብ ዝነበረ ፍታሕ ከም ህዝቢ ክንሓስብ ኣሎና። እዚ ከዓ ሎሚ ዘይኮንና ዝሓሰብና ኣንፂፎሞ እዮም ከይዶም ኣቦሓጎታትና። ኢትዮጵያ ኣህዛብ እዩ፣ እዚ እኩባት ኣህዛብ እዮም ኢላ ክትከሰና እንኮላ ኣብ ዩናይትድ ኔሽን ዝቐርብ ዝነበረ ንሕና ኣህዛብ ኢና፣ እንተወሓደ ስነ ኣእምራዊ ኣተሓሳስባና ኤርትራዊ እዩ ዝብል ኢልካ እዩ ዝዝረብ ነይሩ። ስለዚ ኣብዚ ክንሃንፆ ኣሎና እቲ መፍትሒ እንብሎ። ወየቐንየለይ። What a valuable advice and comment ኣብቲ ዝተባህለ ግርማይ ሓወይ። ናይ ብሓቂ ብኻልእ በዚኣ ክንዓፁ መስለኒ። ኣብ ዮሃንስ፣ ንዮሃንስ ኣብ ዕድል ዮሃንስ። ሕራይ ክበካ እየ። ኣብ ኢትዮጵያ መብዛሕትና ይርድኣና እዩ እዚ ንጉሳዊ ስልስላ ወይ እዚ ሰንሰለት ናይ ነገስታት ንኦም ነቶም ዓሌትኦም ጥራይ ስልጣን ዝምልከት ገይሩ ዝርኢ ኣካል ወይ ኣህዛብ ከም ዘሎ ኩልና ይርድኣና እዩ። ከምዚ ዓይነት ኣተሓሳስባ ኣብ ኤርትራ ክህሉ ይኽእል ዶ? ኩልና ዋላ እንተዘይተሰማማዕናሉ ከምዚ ዓይነት ኣተሓሳስባ ኣብ ትግራይ ክህሉ ይኽእል ዶ? ሕጂ ኮሽን እናገበርና ኩልና ልክዕ ዘሰይም ክንሓስብ ኣይንኽእል ኢና፣ ግን ከዓ ኦፕን ማይንድ ጌርና ሃሰስ ክንብል እንከለና ክንረዳዳእ ኢና። ዮሃንስ ሓወይ መደምደምታ ግበረልና ኣብኡ ከለኻ ውዳእ። ኦኬ። أولا شكرا، thank you very much Professor ዶክተር ጀላል። ዶክተር ጀላል፣ ያ። ፕሮፌሰር ጀላል ኣነ ኣፕሮች ገይረዮ። ክዕድሞ ከለኹ ከዓኒ ቅድሚ ሕጂ ተመሳሳሊ ሰሚናር ገይሩ ስለ ዝነበረ፣ ናይ ብሓቂ ከዓኒ መሃሪ ስለ ዝኾነ እዩ ማለት እዩ። ሕጂ እቲ ዕላማ ናይዚ ሎሚ ምሸት ሰሚናርና ዝተኻየደ ነቲ ግኣዝያን ዝበሃል ብኸመይ ኢና ንርድኦ? ብኸምኡ ኸ ክንሽቑረር ወይ ክንፈርህ ይግብኣና ድዩ? እቲ ግኣዝያን ዝምልከት ንመን ዝምልከት እዩ ዝብል ሲ ንኩሉ መሊስልና ብታሪኻዊ መረዲእታት ገይሩ ማለት እዩ። ሕጂ ነቲ ኣግኣዝያን ዝብል ካብቲ ቁኑዕ መስመሩ ኣውፂኦም ብጉጉይ መንገዲ ከቕርብዎን ክኸስብሉን ዝደልዩ ኣካላት ከም ዘለዉ በሪህልና ማለት እዩ። ኣግኣዝያን ግን ነቲ ሓደ ኣይቀርቦ፣ ነቲ ሓደ ኣይርሕቆ፣ ከምዚ ኣሕዋተይ ክገልፅዎ ዝፀንሑ ቀዲሞም ማለት እዩ። ዋላ ፕሮፌሰር ብሰፊሑ ዝገለፀልና ማለት እዩ። ስለዚ ኤርትራ እንተወሲድናስ ካብ ጫፍ ናብ ጫፋሲ ኣብ ውሽጢ እቲ ናይ ኣግኣዝያን ዝበሃል ታሪኻዊ ስልጣኔ ሲ ኣላ ማለት እዩ። ሕጂ ንሕና ኣብ ዘመናዊ መድረኽ ኣብ ዘለናሉ ግዜ ከዓኒ እቲ ቃልስና ንሕና ሓደ ህዝቢ ሓደ ኣካል እንድሕር ደኣ ኮይንና እቲ ታሪኽ ከም ታሪኽ ምፍላጡ ፅቡቕ፣ ንሕውነትና ከዓ ሓጋዚ ደኣ እምበር ዓንቃፊ ኣይከውንን ማለት እዩ። ብከምዚ መንፅር ክንሪኦ ይላቦ ማለት እዩ። እዚ ከም ዝኣመሰለ ኣስተምህሮታት ኣብ ውሽጥና ጥራይ ዘይኮነ እቲ ናቱ ኣገዳስነቱ ዋላ ምስ ከባቢና እውን ሕውነት ዝፈጥረልና እዩ ማለት እዩ። ከምዚ ግርማይ ሓወይ ኣቐዲሙ ጠቕሶ ዝፀንሐ ሲ ብዛዕባ እቲ ሲቪላይዜሽን ክገልፅ ከሎስ ዋላ ስጋብ ሱዳን እውን ክዝርጋሕ ይኽእል እዩ። ስጋብ ስግር ባሕሪ እውን ክኸይድ ይኽእል እዩ። ከምኡ ድማ ንደቡብና ከዓ ናብ ኢትዮጵያ ይኸይድ ማለት እዩ። ሕጂ ከምኡ እንድሕር ደኣ ኮይኑ እዚ ህዝብታት እዚ ከምዚ ዝኣመሰለ ታሪክ እንተ ደኣ ፈሊጥዎ ኣብ መንጎ ህዝብታት ዘሎ ዝምድና ናብ ፅቡቕ ገፁ ንኸምዕብል ከዓ ይሕግዝ እዩ ማለት እዩ። ብሰላም ክንነብር ሲ ይሕግዘና ማለት እዩ። ስለዚ ናይ ብሓቂ ንፕሮፌሰር ኣዝየ ዘመስግኖ፣ ናቱ ኣበርክቶ ከይፍለየና ደጊመ ይላበዎ ብስም ስኒትና ኔትወርክ ማለት እዩ። ንኩልኹም ኣብ ውሽጢ ገዛ ዘለኹም ኣብ ፌስቡክ እውን ብርክት ዝበለ ሰብ ክከታተል ኣምሲሎ ንኩልኹም የቐኒልና እንዳበልኩ ምክትታልኩም ኣብ ቀፃሊ መደባትና ከዓኒ ክህሉ ይፅውዕ ማለት እዩ። የቐኒለይ። ዮሃንስ ኣሎ ኣብዚ ኣቦና ዒሳ ሰይድ ኢዱ ሓፍ ከብል ብዘይምኽኣሉ ካብ ኣቐዲሙ እዩ ገለ ክብል ደልዩ ነይሩ። ፈቃደኛታት ትኾንኩም ያኒ ክሕብር ደልየ ያኒ። I'm very sorry ኣሚን፣ ከምኡ ኢለ ከልኪለ ኣለኹ ካልእ ሰብ። ስለዚ ኣብዚ ዓፂና ኣለና ሎም ምሸት። Very good. No problem. ንሓበሬታ ይሂበካ። ያ ና ማ ትከተል ኸይረክ ኣድሚን ትሕግዘና እንዲኻ ዘለኻ። Thank you. ግን ከምኡ ብዙሓት ኣእዳው እውን ትርኢ ኣለኻ። ኦልሬዲ እቲ ፅሑፍ ኣንብብ። Thank you. Good night. የቐንየልና ዶክተር ወግርማይ ሓወይ። شكرا لكم. ሽክረን ዶክተር ጀላል፣ ሽክረን ምምሕዳር ስኒትና። ትብሎ ኣለካ ድዩ ዶክተር ጀላል? ማለሽ ማ ኣዴተክ መጃል መሽቁል ኮይነ። يعني على كل حال أنا أشكركم جدا، والنقاش جميل مهما اختلفت آراءنا، فعندنا إجماع، كلنا عايزين نعيش مع بعض، والبلد دي إريتريا تهمنا كلنا، مسلمين، مسيحيين، وزي ما قلت صراعنا مش صراع ديني، واللي يقدم الصراع كصراع ديني هو مخطئ جدا ويجب أن نقاومه. صراع، أنا ما عندي مشكلة مع مسيحي ولا مع يهودي، فالصراع مش هو صراع ديني بأي حال من الأحوال. لكن تسمع أحيانا مسلمين مسيحيين أيضا، مش هو صراع منخفضات مرتفعات، وإن كنت تسمع منخفضات مرتفعات، هي مشكلة السلطة. هي هذه السلطة خالقة أزمة بين المسلمين والمسلمين، وخالقة أزمة بين المسيحيين والمسيحيين، وخالقة أزمة بين المنخفضات والمنخفضات والمرتفعات والمرتفعات. دي هي النقطة الأساسية اللي احنا يجب أن نحلها ونجيب حل لإشكالية السلطة. إريتريا دي يا جماعة نحن وجدنا فيها، ما جت باستشارة مننا، وجدنا فيها، الاستعمار ركبنا ببعض ووجدنا فيها، وعندنا إرادة عشان نعيش مع بعض. الأخت مبرات يعني ذكرت قضية مهمة جدا، إنه إحنا لازم نحل هذا الإشكال. وعلى كل حال أنا أشكركم جدا، وأثريتم الحوار من كل الجوانب، من كل الجوانب التاريخية والسياسية. لكن التاريخ مهم جدا، لأنه لا يمكن أن نحل الواقع ما لم نعرف التاريخ. والأخ اللي طرح الميثولوجي، طريقة البحث، منهج البحث، وقال إذا كانت المنهج البحث خطأ فالنتيجة خطأ، كلامه صحيح. إذا كان منهج البحث خطأ فالنتيجة خطأ. لكن منهج البحث احنا درسونا ينقسم لاثنين، في مناهج عديدة، يعني في مناهج عديدة، في منهج وصفي ومنهج تاريخي. المنهج التاريخي معناه ايش؟ المنهج التاريخي انت تجمع التاريخ من اجل ان توجد حل لمشكلة قائمة. فالتاريخ تجيبه عشان تحل المشكلة الواقعية القائمة. فما ننزعج من التاريخ، ولما نقدم التاريخ يجب أن نقدمه بمنهجية علمية بعيدة عن عواطفنا وبعيد عن السياسة. الصراع هو مو زي ما يقدمه بعض الناس ويصرع جبهة تحرير إريتريا والجبهة الشعبية إريتريا. جبهة تحرير إريتريا والجبهة الشعبية تحرير إريتريا هم نتاج لتركيبة تاريخية. بعض الناس عندهم مشكلة مع جبهة تحرير إريتريا، فكل شيء رابطينه بجبهة تحرير إريتريا، جبهة تحرير إريتريا. أو عنده مشكلة مع الجبهة الشعبية، رابط المسألة كلها مع الجبهة الشعبية. المسألة ليست جبهة شعبية ولا جبهة تحرير إريتريا والجبهة الشعبية والانقسامات اللي حدثت في الثورة الإريترية هي نتيجة هذه التركيبة الإريترية اللي ركبها المستعمر. نترجم كمان دكتور، معلش. شكرا، وشكرا، خلاص خلص. كتر خيرك ግርማይ ሓወይ። ኦኬ። መዕፀዊ። ቀዳማይ ነገር ነመስግን፣ ምክንያቱ እቶም ኩሎም ናብዚ ሓሳቦም ዘቕረቡን ሕቶታቶም ዘቕረቡን፣ እዚ ከዓ ኩሉ እዚ ፃዕርታት እንገብሮ ዘለና ከዓ ናይ ሓባር ብሓባር ናይ ምንባር ድልየትን ሃረርታን ስለ ዘሎና ኢና እምበር ካልእ ኣይኮነን። ቃልሲ ከዓ ኣባና ዘሎ ቃልሲ ናይ ሃይማኖት ቃልሲ እዩ ዝብል ንገዛእ ርእሱ እዚ ወይ ናቱ መልክዕ ከትሕዞ ንዝሕዝ ብጣዕሚ ክንቃወሞ ኣሎና። እዚ ቃልሲ እዚ ናይ ስልጣን ናይ ምቕራሕን ናይ ፀጋታት ናይ ምቕራሕን ቃልሲ እንተዘይኮይኑ ቃልሲ ናይ እምነት ኣይኮነን። እዚ ከዓ ነዚ መብርሂ ዝኾነና ዘርእየና ከዓ ኣብ መንጎ ኩላህና ምህላው፣ ኣብ መንጎ መታሕትን ከበሳን ኣሎ፣ ኣብ መንጎ ኣስላምን ኣስላምን ኣሎ፣ ኣብ መንጎ ከበሳን ከበሳን ኣሎ፣ ኣብ መንጎ ክርስትያንን ክርስትያንን ኣሎ። ስለዚ እዚ ቃልሲ እዚ መፍትሒ ከነናድየሉ ኣለና። ንሕና ከዓ ኣብ ኤርትራ ማለት መሪፅና ዝተረኸብና ወይ መሪፅና ዝተፈጠረና ኣይኮናን። ከምቲ ኩሉ ታሪክና ንፈልጦ ብኤርትራ በዚ ዘላቶ ቅርፂ ብመግዛእቲ ምስ ተቐርፀት ኣብዚ ቦታ እዚ ዝተረኸብና እዩ። ፈቲና ፀሊእና ብሓባር ክንነብር ኣሎና። ንናይ ሓባር ናብራና ከዓ ምቹእ ንክኸውን ንፀገማትና ፍታሓት ከነናድየሎም ኣለና። ቀፂሉ ከምቲ ክቡር ዶክተር ጨፈና ዝበሎ ጌጋ ኣገባብ ናይ እንተ ደኣ ወሲድካ ጌጋ ውፅኢት ኣለዎ ዝበሎ ልክዕ ሓቂ እዩ። ግን ታሪክ ማለት ክልተ ኣገባብ ኣለዎ። እቲ ሓደ ኣገባቡ ንገዛእ ርእሱ ኩሉ ግዜ ታሪክ ንምንታይ ኢና እነቐድሞ፣ ንምንታይ ኢና እንመሃረሉ ንዝብል ግን ፍታሕ ንምንዳይ እምበር ሽግር ንምምፃእ ኣይኮነን። ምክንያቱ ንታሪክ ናይቲ ሽግር ከየንበብካ፣ ንታሪክ ከየንበብካ ከተምፅኦ እትክእል ፍታሕ የሎን። ግን ኣቀራርባኻ ንታሪክን እቲ ኣገባብ ኣከታትላኻ ንታሪክን ስነ ፍልጠታዊ ኣገባብ ክህሉ ኣለዎ። ካልእ እዚ ኩሉ ግዜ እንዛረበሉ ጀብሃ፣ ህዝባዊ ግንባር ገለ ኢልና እዚኣቶም ውፅኢት ናይቲ እንቃለሶ ዘለና ቃልሲ እምበር ንሳቶም ኣይኮኑን እቶም መሰረት ናይቲ ጉዳይ። ስለዚ ብዝኾነ ነቲ ዘምሰናሉ ምሰት የመስግን። በዚኣ ከዓ ቃለ የጠቃልል ኢሉ ብሕፅር ዝበለ። እዛ ናይ ኣቦና ዒሳ ሲ ዋላ መፋኖ ምኾነትና ዝብል ርእይቶ ኣለኒ ጎይቶማ። ኣይቅበላን እየ ዮሃንስ ሓወይ፣ ይቕሬታ። ዓፂና ኢና በዚኣ ደምዲምና ኣለና። ምስ ወዳእና ብዙሕ ነገር ዘርጠብጠብ ክብለና ኣይደልን እየ። ጥዑም ለይቲ፣ ክብረት ይሃብኩም፣ የመስግን ከዓ። Thank you. Sorry, Johnny. Yeah. Night.